ኣሰላሙ ዓለይኩም፣ ሰላም ክቡራት ተኸታተልተይ፣ ከመይ ቀኒኸን? ንሎሚ ድማ ከምዚኣ ንሪኣ ዘለና ብፍልይ ዝበለት ሕምባሻ ከነዳልው ኢና። ቅድሚኡ ግን ከምቲ ኩሉ ግዜ ድብለክን ብላይክ፣ ሼር፣ ሳብስክራይብ ብምግባር ምትብባዕክን ኣይፈለየኒ። እምበኣርከስ ናብታ ኣሰራርሓ ክንኣትው ኢና። ክሳዕ መወዳእታ ክትከታተለኒ ከኣ ብኽብሪ ይዕድመክን። ነዛ ዝረኣናያ ሕምባሻ ኣዝያ ተዋናውን ከምኡ ድማ ኣብ ጣዕማ እውን ኣዝያ ጥዕምቲ ዝኾነት ንምድላው እዚ ንሪኦ ዘለና ኣስቤዛ ከድልየና እዩ። ኩሉ ብኣብ ገዛና ንረኽቦ ኣስቤዛ እዩ። በብሪጋ ብሓንሳብ ክንሪኦ ኢና። ቅድሚኡ ግን ነዚ ደዳለኽዎ ሓርጭ ምስኡ ድማ ሓደ ርብዒ ናይ ሻሂ ማንካ ጨው ብምውሳኽ ጽቡቕ ጌርና ነካውሶ። ቀጺለ ዕብይ ዝበለ ሸሓኒ መሸብለሊ ዝኾነኒ ብምድላው ሓደ ኩባያ ጻባ ልብጥ ዝበለ ናብቲ ሸሓኒ ንገብሮ። ከምኡ ድማ ሓደ ስልሲት ናይ ኩባያ ሽኮር፣ ሓንቲ ናይ ጣውላ ማንካ ነቢቶ፣ ሓደ ስልሲት ኩባያ ዘይቲ፣ ሓንቲ እንቃቑሖ፣ ከምኡ ድማ ሕካኽ ናይ ኣራንሺ ተጠቂመ ኣለኹ፣ ወይ ሕካኽ ናይ ለሚን፣ ከምኡ እውን ቫኒልያ ክትጥቀማ ትኽእላ ኢኽን። ቀጺልና ከም ንሪኦ ዘለና ጽቡቕ ጌርና ነካውሶ ማለት እዩ። ነዚ ኣስቤዛ ኩሉ ድሕሪ ምእካብ ነቲ ሽኮር ንምሕቃቕ ጽቡቕ ጌርና ነካውሶ። ብምቕጻል ነቲ ኣቐዲምና ዘደለናዮ ዝተነፈየ ሓርጭ ምስ ጨው ማለት እዩ፣ 3 ኩባያን ርብዕን ከድልየና እዩ። ኣቐዲምና ግን 3 ኩባያን ክልተ ናይ መብልዒ ማንካ ተጠቂመ ኣለኹ። እንድሕር ቀጢናትኒ እቲ ዝተረፈ ክልተ መብልዒ ማንካ ኸኣ ይውስኸሉ ማለት እዩ። ከም ንሪኣ ዘለና ስለ ዝቐጠነትኒ እተን ዝተረፋ ክልተ ማንካ እውን ክውስኸሉ እየ ማለት እዩ። ከምዚ ገይረ ድሕሪ ምውሳኽ እታ ካሜራ ኣየርኣኹኽንን። ብዝኾነ ሓደ 3 ኩባያን ርብዕን ኣርባዕተ መብልዒ ማንካ ማለት እዩ፣ ኣእትያትለይ። ብምቕጻል ጽቡቕ ጌርና ንሽብልላ። ሕጂ ከም ንሪኦ ዘለና ትሕዘና ኣላ፣ ዝቐጠነት እያ ትመስል፣ ግን መመሊስና እንዳሸብለልና ድሕሪ ኬድና እንዳተረረት ክትከይድ እያ። ከምኡ ድማ ኣብ ኢድና ቁሩብ ዘይቲ ብምውሳኽ ካብቲ ኢድና መታን ክፈልየልና ጽቡቕ ገይረ ከምዛ ትሪኣ ዘለኽን ኣኽቢብያ ንህለኹ። ንእስ ዝበለ ሸሓኒ ብምድላው ከኣ ናብኡ ብምግምጣል ከዲነ ሓፍ ንኽትብለለይ ከኣኒ ኣብ ምዉቕ ዝበለ ቦታ ክገድፋ እየ። ቀጺለ ነቲ ሓምባሻ መሸለሚ ዝኾነኒ ካስተር ከዳልው እየ። ነዚ ካስተር ንምድላው ዘድልየና ኣስቤዛ ሓደ ርብዒ ኩባያ ሽኮር፣ ሓንቲ እንቃቑሖ፣ ከምኡ ድማ ኒሻ፣ ኒሻ እዚ ናይ ዕፉን ሓርጭ ማለት እዩ። ክልተ ናይ መብልዒ ማንካ ወይ ናይ ጣውላ ማንካ ንጥቀም። ጽቡቕ ጌርና ኸኣ ነካውሶ። ቀጺልና ሓደ ኩባያን ርብዕን ጻባ ኸኣ በብቑሩብ እንዳእተና ብዙሕሉ ማለት እዩ። ጽቡቕ ጌርና ነካውሶ መታን ከይዕንኩር። ከምዚ ጌርና ድሕሪ ምድላው ከኣ ናብ ሓዊ ንስኽትቶ። ክሳብ ጽቡቕ ገይሩ ዝሓፍሰልና ወይ ናብ ካስተር ዝቕየረልና ከኣኒ ኢድና ከይፈለና እንዳካወስና ክንርእዮ ኢና ማለት እዩ። ቀጺልና ከም ዝረኣናዮ እንዳሓፈሰ ምስ ከደ ሓደ ፍርቂ ናይ ሻሂ ማንካ ቫኒልያ የእትየሉ ማለት እዩ። ቀጺለ ቁሩብ ሓዊ ድሕሪ ምውቃዕ ከኣ ከምዚ ትሪኦ ዘለኽን እዚ ካስተርና ሓፊሱ ንህለ ጽቡቕ ኮይንልና ካብቲ ሓዊ ኣውሪድናዮ። ቀጺለ ናብቲ ዘዳለኽዎ ሸሓኒ ብምግምጣል ብፕላስቲክ ጌርና ብምኽዳን ከኣኒ መታን ከይደርቕ እቲ ላዕለዋይ ክፋል ንኽዝሕለልና ኣብ ሓደ ወገን ከነጽንሖ ኢና። ሕጂ ድሕሪ ፍርቂ ሰዓት እዛ ብሒቖይ ሓፍ ኢላትለይ ንሀለት። ቀጺለ ኣብዚኣ ባዴላ ኣዳልየ ኣለኹ። እዛ ባዴላ ዓቐና 30 ኢንች እያ። ከም ትሪኣ ዘለኽን ብታሕቲ ፓርችመንት ፔፐር ኣንጺፈላ፣ ከምኡ ድማ ቡሮ ብኹሉ ወገናቱ ብታሕቲ ከምኡ እውን ብጎኑ ብምልካይ ነታ ብሒቑና ክንሰጣ ኢና። ድሕሪ ሰጢጥና ምውዳእ እውን ንኻልኣይ ሓፍ ንኽብለልና ከዲና ክንገድፋ ኢና። ድሕሪ ቢሑቕና ንኻልኣይ ግዜ ሓፍ ምባል ከኣ ከምዚ ትሪኦ ዘለኽን እቲ ኣቐዲምና ዘዳለናዮ ካስተር ኣብዚ ኣብ ፓይፒን ባግ ይመልኦ ኣለኹ። ናይ ግድን ኣይኮነን ፓይፒን ባግ ክንጥቀም፣ ብዝኾነ ዘለና ፕላስቲክ ናይ ዚፕላክ ድዩ ከምኡ እውን ፕላስቲክ እዚ ናይ ስጋ መቐመጢ ንጥቀመሉ ክንጥቀሞ ንኽእል ኢና። ቀጺልና ነታ ሓፍ ዝበለት ቢሑቕ ከኣ ከምዛ ትሪኣ ዘለኽን ሕጂ ኣብቲ ማእከል ናይቲ ቢሑቕ ከምዚ ንሪኦ ዘለና እንዳገበርና ብኢድና ጌርና በቲ ጻብዕትና ማለት እዩ፣ ከፋት ከፋት ክንገድፈሉ ኢና። ብዝተኻኣለና ኣግፍሕ ኣግፍሕ ክነብሎ ኢና፣ ምኽንያቱ እቲ ካስተር ኣብኡ ክንመልኦ ኢና ማለት እዩ። ነታ ሕምባሻ በቲ ካስተር ድሕሪ ምሽላምና ከም ትሪኦ ዘለኽን ሓንቲ እንቃቑሖ ቢጫ ከምኡ ድማ ቁሩብ ጸባ ብምውሳኽ ድሕሪ ምህራም ከኣኒ ቀስ ጌርና ነቲ ላዕለዋይ ክፋል ናይቲ ቢሑቕ ብኹሉ ወገኑ ጽቡቕ ጌርና ንለኽዮ ማለት እዩ። እቲ ቢሑቕ ሓፍ ኢልልና ስለ ዘሎ ቀስ ጌርና ኢና ንለኽዮ መታን ከይወድቀና። ቀጺልና ኦቨን 350 ዲግሪ ፋረናይት ወይ እውን 180 ዲግሪ ሰንቲግሬድ ድሕሪ ምውላዕ ናብ ኦቨን ነእትዋ። ድሕሪ 35 ደቂቓ ካብ ኦቨን ኣውፅእያ ንህለኹ እዛ ሕምባሻና ጽቡቕ ጌራ በሲላ ኣላ። ወይ እውን ከምቲ ዓይነት ኦቨንና ክሳብ 40 ከነጽንሖ ንኽእል እንዳረኣና ማለት እዩ። ሓዊ ብታሕቲ ጥራይ ኢና ንውልዕ፣ ናይ ላዕለዋይ ወይ ብሮይል ኣይንውልዕን ኢና። ከምዚ ትሪኦ ዘለኽን ከኣ ብቐጥታ ድሕሪ ምውጻእ ከኣ ኣብ ዝነበረኒ ሲራፕ ገይረ ይለኽዮ ኣለኹ። ወይ እውን ናይ ኣፕሪኮት ጃም ክንለኽዮ ንኽእል፣ ወይ ድማ ኣብኣ ከላ በታ ከምታ ዘላታ ኸኣ ክንገድፋ ንኽእል ኢና። ከምዚ ትሪኦ ዘለኽን ግን ጽቡቕ የንጸባርቐልና እቲ ሕምባሻና ማለት እዩ። ካልእ እዛ ዝረኣናያ ሕምባሻ ንእስ ዝበለት ስለ ዝኾነት፣ ድሕር ዕብይ ዝበለት ደሊና ኸኣ ዕጽፊ ናይቲ ስቤዛ ብምውሳኽ ንሰርሓ ንኽእል ማለት እዩ። እቲ ታሕተዋይ ክፋል እውን ጽቡቕ ቀይሕ ኮይንልና ኣይሓረረናን ማለት እዩ። ከምዚኣ ትሪኣ ዘለኽን ብጣዕሚ ጽብቕቲ ሕምባሻ እሞ ድማ ልስልስቲ፣ ከምኡ ድማ ኩልና ብኣብ ገዛና ዝርከብ ኣስቤዛ ብቕልል ዝበለ እያ ትስራሕ ማለት እዩ። ሕጂ ድማ ብሓንሳብ ኬና ውሽጣ ንምርኣይ ክንቆርጻ ኢና። ረኣያ ኣበላ ከምዛ ትሪኣ ዘለኽን ከምታ ዝበልኩኽን ብጣዕሚ ፎካስ ልክዕ ከምዛ ጡጥ እያ ኮይና። እንሻላህ ክትፍትና ከምኡ ድማ ክትፈትዋ ተስፋ ገብር። ከምኡ ድማ ናብ ካልኦት ኣሕዋት ንምብጻሕ ሸር ምባል ኣይትረስዓ። ናይዛ ሕምባሻ ሙሉእ ረሲፒ ኣብ ታሕቲ ኣብ ዲስክሪፕሽን ቦክስ ክገድፈልክን እየ። ንሎሚ ቪድዮ እዚኣ እያ ነይራ። እንሻላህ ኣብ ቀጻሊ ቪድዮ ብኻልእ ዓይነት መደብ ክሳብ ንራኸብ ሰላም ንኹልና።